ከምቲ ነገራት ዝጋጠሙካ ፈልጥ ዶ ኣሚንካ ዝቐረብክያ እምነትካ ዝሃብክያ ሰብ ክኽሕደካ ወይ እውን ክቕየረሉ ኢልካ ዝኸርክያ ዓዲ ከምቲ ዝተጠበኸያ ዘይክፀንሐካ ምናልባት እውን ክኸስበሉ ኢልካ ዝኣተኻዮ ድኾነ ዓይነት ስራሕ ክሳራ ከጋጥመካ ክዕንብበሉ ክፀግየሉ ክፈርየሉ ኢልካ ዝኣተኻዮ ፍቕራዊ ሂወት እውን ምናልባት ፈሪስካ ክኸውን ይኽእል እዩ። ከምቲ ዓይነት ነገራት ድማ ኣብ ጉዕዞ ሂወትና ኣጋጢምና ክኸውን ይኽእል እዩ። ግን ድማ ኣብዚ ቃንዛ እዚ እንታይ ክንገብር ዘለና ነዚ ቃንዛታት እዚ ከዓ ብኸመይ ክንዕወተሉ ከም ዘለናን ኣብ ናይ ሎሚ ቪድዮ ብሰፊሑ ክንርኢ ኢና። ናብ ዩቲዩብ ቁም ነገር ንምርኣይ ነብስኹም ንምስሓል ዝመፁ እንተረኣ ኮንኩም ኣብ ልክዕ ቦታ ኢኹም ዘለኹም ሳብስክራይብ ብምግባር ቤተሰብ ኩኑ። መቸም ከምዚ ነገራት እዚ ኣብ ሂወት ከጋጥመና ንቡር እዩ። ዝኾነ ነገር ክሰምረለይ ክኾነለይ ኢልና ደኣተንያ ነገር ከብዲ ተፀበንያ ደይክፀንሕን እኳ ደኣ ሓጎስ ክንረኽበሉ ተስፋ ክንረኽበሉ ኢልና ወይ እውን ዝኾነ ሰላም ክንረኽበሉ ኢና ደኣተንያ ነገር ምናልባት ናብ ቃንዛና ተቐይሩ ክኸውን ይኽእል እዩ። ኣብዛ ሰዓት እዚኣ ግን እቲ ዘጋጥመና ዘሎ 10 ሚእታዊት ነቲ ዘጋጥመና ነገር እንህቦ መልሲ ግን 9 ሚእታዊት ምዃኑ ክንርዳእ ክንግንዘብ እንተደኣ ኽኢልና ኣብ ቃንዛታትና ሰላም ኣብ ቃንዛታትና ራህዋ ክንረክብ ንኽእል ኢና። ብኸመይ እንተደኣ ኢልኩምኒ ድማ ሓንቲ ንእሽተይ ታሪክ እስከ ክነግረኩም። ኣብ ሓንቲ ዓዲ ብጣዕሚ ሓደ ኣዝዩ ድኻ ሓረስታይ ይነብር ነበረ። እዛ ሓረስታይ እዚ ወላ ሓንቲ ዝውንኖ ነገር የለን። እታ እንኮ ንሱ ድውንና ድማ ሓንቲ ፈረስ ጥራያ ነይራቶ። እዛ ፈረስ እዚኣ ድማ ካብ ዕለታት ሓንቲ መዓልቲ ምኽንያቱ ብዘይተፈለጠ ካብቲ ዓዲ ትጠፍእ እሞ ነዚ ሰብኣይ እዚ ከዓኒ በይኑ ተትርፎ። እቶም ጎረባብቱ መፂኦም ድማ ዋይ መስኪናይ ሰብኣይ እታ ሓንቲ ትርካብካ ፈረስ እኮ በቃ ሃዲማ ከይዳ እኮ ወላ ሓንቲ እኮ በቃ ሕጂ ዝኾነ ነገር የብልካን ይብልዎ እሞ እኮ እዛ ፈረስ እዚኣ ከይዳ ኣላ እታ ድውንና ሓንቲ ዝነበረት ነገር እውን ንሳ ንሕማቐይ ድዩ ንጥቡቐይ ድፈልጦ ነገር የብለይን ክዕገስ ጥራይ ደለኒ ይብልዎ። ንኸመይ ኢልካ ክትዕገስ እታ ድነበረትካ እንኮ ናተይ ትብላ ነገር እኮ ጠፊኣትካ ይብሎ ነው ሕጂ እውን ንሕማቐይ ድዩ ንፅቡቐይ ስለዘይፈልጥ ድሓን ብትዕግስቲ ክፅበ የብሎም። ድሕሪ ተወሰኑ መዓልታት እዛ ፈረስ እዚኣ ልክዕ ከምኣ ክልተ ፈረስ ኣኸቲላ ትመጽ እሞ ዝሰብኣይ እዚ ከዓ ብጣዕሚ ይሕጎስ። እቶም ዓዲ እቲኦም ከዓ መፁ እሞ ዋው ብጣዕሚ ዝገርም እዩ እዛ ፈረስ እዚኣ እኮ በቃ ጠፊኣ ነይራ ግን ከዓ ክልተ ፈረስ ሒዛ መፂኣትካ 3 ፈረስ ኮይናልካ ነው ብጣዕሚ ኣዝዩ ደስ ድብል ይብሎ። እዋ ሓቂኹም እንዲኹም ግን ንፅቡቐይ ድዩ ንሕማቐይ ድፈልጦ ነገር የብለይን ግን ሓቂኹም ይኹን ፅቡቕ ይብሎ። ዋንታ ሰብኣይ ተፀሊልካ ዲኻ 3 ፈረስ ኮይናልካ ኣለዋ ካብ ሓንቲ እኮ ትሕሸካ ብሎ ኦኮ ግን በቃ ኣይፍለጥኩን ንፅቡቐይ ንሕማቐይ ትፈልጦ ነገር የብለይን ይብሎም። ኣጋጣሚ ኮይኑ ወዱ ነዚ ሰብኣይ ድማ ነዘን ኣፍራስ እዚአን ከለማምደን ካብ በረኻ ስለ ድመፃ ናብ ሓደ ቦታ ሒዝዎን ንኸይድ ናብቲ ቦታ ተኸለማምደን ኢሉ ሒዝዎን ምስ ከደ ድማ ኣጋጣሚ ኮይኑ ነዚ ቆልዓ እዚ እግሩ ይሰብርኦ። ተን ሓደሽቲ ድመፃ ክልተ ፍራስ ሰቶም ዓደይ ሕጂ እውን ተኣኪቦም መፁ እሞ ዋይ ዕድል ድበሃል ከይብልካ ንስኻ እዛ ፈረስካ ጠፊኣ ክልተ ሒዛ መፂኣ 3 ኮይኒካስ ግን ድማ ወድኻ እግሩ ኮሲሩ ኣለኦ። ወሓቅኹም እንዲኹም ወዲ እግሩ ተሰይሩ ኣሎ ንሕማቐይ ድዩ ንፅቡቐይ ግን ኣነ ኣይፈለጥኩን ብሎም። እንታ ሰብኣይ ስኻ ፅሉል ዲኻ ብልዎ። ስኢልካ ዲኻ ንሕማቐይ ድዩ ንፅቡቐይ ኣይኮነን ትብል ትሪኦ ዲኻ ዘለኻ ወድኻ እግሩ ተሰይሩ ኣሎ እኮ ድፈልጦ ነገር የብለይ ንሕማቐይ ድዩ ንፅቡቐይ ድፈልጦ ነገር ስለዘይብለይ ትዕግስቲ ምግባር ጥራይ ዘድልየኒ ብል። ኣጋጣሚ ኮይኑ ነታ ዓዲ እዚኣ ድማ ኣብቲ ግዜ እቲ ዝኾነ ፀላኢ ይወራዕ። እዚ ፀላኢ እዚ ምስ ወረራ ድማ ነቶም ኣብቲ ዓዲ ዝነበሩ ጥዑያት ዝበሃሉ ድልዱላት ዝበሃሉ መንእሰያት ድማ ንኹሎም እንዳሓፈሰ ንኽኸቱን ይገፍዎም ነይሩ። ኣጋጣሚ ኮይኑ ናይዚ ሰብኣይ ወዱ ግን እግሩ ተሰይሩ ስለ ዝነበረ ንፅቡቕ ገይሩሉ እግሩ ስለ ዝተሰበረ ዝሓንከሰ ሰብ ድማ ስለ ዘይወስዱ ገዲፎምዎ ይኸዱ። እዞም ዓዲ እዚኦም ሕጂ እውን መፁ እሞ ብጣዕሚ ዕድለኛ ኢኻ ኩሎም ናትና ደቅና ተወሲዶም ናትካ ወድኻ ጥራይ ብሰንኪ እግሩ ምስባሩ በዘን ፈረስ እዚአን ድሒኑሎ ብልዎ። ሓቅኹም ፅቡቕ እንዲኹም ዘለኹም ንሕማቐይ ድዩ ንፅቡቐይ ስለዘይፈልጥ ብትዕግስቲ ሕጂ እውን ክሓልፉ ይብሎም። ብጣዕሚ ብሉፅ ዝኾነ ጥበብ ድማ ሒዙ ነዛ ሂወት እዚኣ ክነብራ እዚ ሰብኣይ ዝኽኢሉ። እዚ ነገር ዝንዓና ብዙሕ ነገራት ይምህረና እዩ። ኣብ ሂወትና ብዙሕ ነገራት ከጋጥሙና እንከለዉ ዝኾነ ዓይነት ክሳራ ከጋጥመና ዝኸድናያ ዓዲ ከምቲ ዝደለናያ ዘይክፀንሐና በቃ ደኣተናያ ፍቕራዊ ሂወት ከምቲ ንሕና ዝሓሰብናያ ዘይክኸይድ ይኽእል ይኸውን እዩ። ግን ድማ ንፅቡቕና ምዃኑ ተረዲእና እንተደኣ ትዕግስቲ ክንገብር ክኢልና ካብ ዝኾነ ነገር እውን ፈጣሪ ሓሊና ክኸውን ይኽእል እዩ። ግን ነዚ ነገር እዚ ክንርዳእ እንተዘይክኢልና 10% እቶም ዘጋጥሙና 90% ድማ እቲ ንህቦ መልሲ ከም ምዃኑ እንተዘይተረዲእና ግን 90% ነቶም ሽግራትና እንተደኣ ሂብናዮም ግን ዓቕሚ ክንስብ ንኽእል ኢና። እቶም ኣብ ሂወትና ዘጋጥሙና ዘለዉ ነፍሲ ወከፍ ሽግራት ድማ ንሓና ነቲ ብሉፅ ዝኾነ መንነትና ዓብዪ ጥቕሚ ንኽወስዶም ኢና ንፈቕደሎም ዘለና። ግን ድማ ርግእ እንተደኣ ክንብል ክኢልና ብዝግባእ ነቶም ሽግራት እቲኦም 10% ጥራይ ምዃኖምን እንሕና እንህቦ መልሲ ድማ 90% ምዃኑ ክንርዳእ እንተደኣ ክኢልና ፈጣሪና እውን ሓጋዚና እዩ ዝኸውን። ኣብዛ ሰዓት እዚኣ ድማ
ልቦና يهدلي اسكي حنت تاريخ انكوسخكم اذا ابز مثل زي اتري وارلكم قلعه بتعم بعزيو كبيد بحال بتعم ازي كبيد بحال هيوت يا حليفه ገናፍጽ አንደታን ከላ ብጣዕሚ ከቢድ ዝኾነ ስእነት ወይ ከዓ ድኽነት ስለ ዝነበራ ሓንሳብ ምስ ኣቦኣ ሓንሳብ ምስ ኣዲኣ ምስ ዓባያ እንዳበለት ሕማቕ ዝኾነ ናይ ድኽነት ግዜ ኣሕሊፋ ድኽነታ ንምግላጽ ዝኣክል ትኽደኖ ክዳን ስለ ዘይነበራ ካብ መሸማዕ ወይ ካብ መሸማዕ ናይ ሽጉርቲ ናይ ድንሽ ካብኡ እንዳቐደተት እንዳሰፈየታ ትኽደን ነይራ ብጣዕሚ ኣዝዩ ከቢድ ዝበሃል ድኽነት እያ ትሕልፍ ነይራ እዚ ከይኣክል ግን ገና ኣብ ህፃንነታን ከላ ክሳብ 9 ዕድሜያ ኣከባቢ ብዝተፈላለዩ ቀረባ ዝበሃሉ ቤተሰባ ብመቕረባ ተደፊራ ሞታዊ ዓመት ይበፂሕዋ ብጣዕሚ ኣዝዩ ኣቐንዛዊ ዝኾነ ታሪኽ እዩ ብኣእምሮኻ ትሓስቦ ከለኻ ዘደንፅው እዩ እንደገና ድማ ኣብ 14 ዕድሜኣ ቆልዓ ትውለድኩም እሞ ዝወለደቶ ቆልዓ ግን ኣብ 2 ሰሙን እዩ ሞታ ብጣዕሚ ኣዝዩ ዝቐንዙ ከቢድ ዝኾነ ታሪኽ እዩ እዚ ኩሉ ነገራት ግን እዚ ኩሉ ቃንዛታት ግን ነዛ ሰብ እዚኣ ጠጠው ከየበላ ኣብ 19 ዕድሜኣ ሬድዮ ትመሃር እሞ ጋዜጠኛ ክኸውን ኢላ ናብ ሬድዮ ትኸይድ ከምኡውን ኣብ 21 ዓመታ ዝተፈላለዩ ሸዋት ንኸተዳሉ ቲቪ ሆስት ንክትከውን ትበቅዕ እሞ ኣብ መወዳእቱ ኻኒ ህይወታ ክቅይር ክኢላ ግን እዛ ሰብ እዚኣ መን እያ ትብሉ እንተሃሊኹም እዛ ሕጂ ብጣዕሚ ብኣዝዩ ብሉፅ ዝኾነ ተፅዕኖ እንፈልጣ ኣብ ኩሉ ሜድያታት ድማ ተዘርጊሓ ንሪኣ ዓባይ መምህር ዝኾነት እዛ ትርእይዋ ኦፕራ ከምዚላ እንዳሰሓቀት ከምዚላ እዚ ዓይነት ህይወት ከተሕልፍ እንከላ ክንሪኣ እንከለና ነዚ ሕጂ ክነግረኩም ፀናሕኩ ብኸፊሉ ብንእሽትኡ ዝነገርኩኹም ታሪኽ ዘሕለፈት ኣይትመስልና ግን ኣብ ህይወት እንታይ የጋጥመካ ዘይኮነ ነቲ ዘጋጥመካ ነገር ብኸመይ ግብረ መልሲ ትህቦ እዩ ነቲ ዘጋጥመካ ነገር ብኸመይ ዝሓሸ ሰብ ትኾነሉ እዩ ካብ ኦፕራ ንመሃሮ ከዓ እዚ ነገር እዚ ብዙሕ ቃንዛታት ነይርዋ እዩ እኳ ደኣ ክርሳዕ ዘይክእል ናይ ህፃንነት በሰላት ነዚ በሰላት እዚ ነዚ ቃንዛታት እዚ ግን ነዛ ሕጂ ትርእይዎ ኣለኹም ኦፕራ ክሰርሓ ክኢሉ ኣሎ ንምንታይ እንተደኣ ኢልኩም ድማ ኦፕራ ዕድለኛ ስለ ዝኾነት እያ ብኸመይ ኦፕራ ዕድለኛ ኮይና ብኸመይ ይመስለኩም ምኽንያቱ ነቲ 90% ትርጉም ናታ ዝኾነት ክትቆፃፀሮን ኣብኡ ክትጠንዕን ስለ ዝኽኣለት እዩ ሓደራ ኣሕዋት ንሕና እውን ዕድለኛታት ኢና ዕድልና ግን መዓስ እዩ ዕድለኛታት ንኾን ወይ ድማ ዕድልና መዓስ እዩ ዝግለፅ እንተደኣ ኢልኩም ግን ነቲ ዘጋጥመና ደሎ ነገር 10% እንተደኣ ክንህቦ ክኢልናን ነቲ 90% 90 ሚእታዊት ንኾን ግን ናትና ትርጉም ምዃኑ ተረዲእና ዝሓሸ ነገር ክፍጠር ምዃኑ ተረዲእና ኣብ ቃንዛታትና እቲ ናትና ትርጉም እዩ ክንመርፅ ዘለና ሽዑ ሰዓት እዩ ድማ ፈጣሪ መንገዱ እንዳርኣየና መንገዱ እንዳብረሀልና ትኸይድ ስለዚ ይርድአኒ ዝተፈላለዩ ሽግራት ኣጋጥመ ከሎ ሓፍተይ ዝሓሰብክዮ ክኾነለይ ኢልክ ደኣ ትኸይ ፍቕራዊ ህይወት ምናልባት ከምቲ ዝተፀብኸ ደይ ክኸውን ክእል እዩ ሓወይ ምን ብተመሳሳሊ ክቕየረሉ ኢልካ ዝኸድክያ ዓዲ ከምቲ ስኻ ሓሰብክያ ከምቲ ስኻ ተጠበኸያ ካልእ ዝኾነ ፀጋታት ደይ ክህበካ ክእል እዩ ኣብታ ሰዓት እቲኣ ግን እንታይ የጋጥመካ ዘይኮነ ነቲ ዘጋጥመካ ነገር ብኸመይ ተቐልሶን እንታይ ዓይነት ትርጉም ትህቦን እዩ ከምዚ ክገብር እንተደኣ ክኢልካ ነቶም ዓበይቲ ዝበሃሉ ሽግራትካ ዓብይ ዝኾነ ፈጣሪ ኢኻ ተቐርበሎም ከምዚ ክበሃሎም ሰሚዕና ንኾን ንኽእል ኢና ሽግራተይ ዓበይቲ እዮም ከምዚ ኮኢትኮ ኢልና ናብ ፈጣሪ ኣክንዲ ንዕኦም ንነግሮም ነቶም ዓበይቲ ሽግራትካሲ ዕቤት ናይ ፈጣሪኻ ንገሮም ክበሃል ሰሚዕና ንኾን ኢና ዕቤት ናይ ፈጣሪና ንነግሮም ድማ ነቶም 10% 10 ሚእታዊት ኣብ ህይወትና ዘጋጥም ደሎ ከበድቲ ንመስሉ ሽግራት ክብደት ናይ መንነትና ክብደት ናይ ጸሎትና ዕቤት ናይ ሓሳባትና እንተደኣ ክንቅርበሎም ክኢልና ፈጣሪ እውን ዝሓተትናዮ ነገር ፅባሕ ንበህበና እዩ መንገዲ እውን ንኸብተልና እዩ ብኸምዚ መንገዲ ንህይወት ክንጓዓዛ እንተደኣ ክኢልና ድማ እዚ ሕጂ ሰዓት ንሪኦ ዘለና ህይወትና ናይ መወዳእታና ኣይኮነን ኣብዛ ሰዓት እዚኣ ከውፀና ትኽእል ፈጣሪና እዩ ግን ድማ ኣተሓሳስባና ክንጥቀም እንተደኣ ክኢልና እዩ ስለዚ ዘጋጠም የጋጠም ንሕና ከመይ ነቲ ነገር መልሲ ንህቦ ብዝግባእ እንተደኣ ከነስተኻኽል ክኢልና ኩሉ ግዜ ዕድለኛታት ኢና ንኸውን ካብ ኦፕራውን እዚ ነገር እዚ ኢና ንምሃር ነዚ ኩሉ ስቃይ ክትሓልፍ እንከላ ነዚ ኩሉ መከራ ክትሓልፍ እንከላ ብጣዕሚ ብኣእምሮኻ ዋላ ክትሓስቡ ከለኻ ብጣዕሚ ኣዝዩ ኣቐዛዊ እዩ ኣጋጣሚ ኮይኑ ናብ ሬድዮ ትኸደልኩም እሞ ናብቲ ሬድዮ ከይዳ ኣነስ ከምዚ ሞያ ኣለኒ ናይ ሬድዮ ክቁፃር ደለየ ትብሎም ንስኹ ኮ ፀላም ኮ እንታይ ክእለት ኣለኪ ድሓርካ እትሽንኩ ኦፕራዶ ገለ መለታት ደይ ትፍልጥ ሰብ ኪድስ ክረሓቕ ኢሎም ሰጊጎም ማያም ከምኡውን ናብ ቲቪ ትኸደልኩም ናብ ቲቪ ምስ ከደት እዚ ገፅ እዚ ሒዝኪ እዚ ዓይነት መልክዕ ሒዝክስ ኣብዚ ናትና ቲቪ ክትመፂ እቶም ናትና ተዓዘብቲ ከተባርልና በጃኺለ ክስክሕለፍ ኢሎምካ ሰጊጎም ማያም ግን ኦፕራ ይወደቐትን እዚኣ እታ 10 ሚእታዊት ናታ እቲ 90 ሚእታዊት ብዝግባእ ብምጥቃም ድማ ደሓን በሉ ንስኹም ገጽ ክጽቡቕ ኣይኮነን መልክዕ ክጽቡቕ ኣይኮነን ኣይትበቕዐኒ እንዲኹም ኢልኩምኒ ግን
ኣነ ድማ ናተይ ክሃንጽ እየ ብምባል እዚ ትርእይዎ ዘለኹም ኣብዚ ምስሊ ዝረኣየኩም ዘሎ ኦውን ዝበሃል ወይ ድማ ኦፕራ ዊንፍሪ ኔትወርክ ዝበሃል ብጣዕሚ ዓብይ ዝኾነ ቲቪ ጣብያ ክትምስረት ክኢላ እዚ ክትገብሮ ዝኽኣለት ግን ስለ ዘይተገፍዐት እዚ ክትገብሮ ዝኽኣለት ግን ዝኾነ ቃንዛ ስለ ደይሕለፈት ኣይኮነን ግን ኣቲ ጸላምቲ እቲ ጸላምቲ 10% እቲ ናታ ብርሃን ናይ ሓሳባ ብርሃን ናይ ምቕባል ናይ ቅሬታ ብርሃና ግን 90% ምዃኑ ስለ ዝተረድአት ነዚ ክንሪኦ ፅናሕና ብጣዕሚ ኣዝዩ ዓብ ዝኾነ ናይ ገዛእ ርእሳ ናይ ባዕላ ቲቪ ጣብያ ክትከፈት ክኢላ ሓደራ ኣሕዋት ኣብ ኩሉ ንግፍዖ ኣብ ኩሉ ነው ንበሃሎ ኣብ ኩሉ ንጥለሞ ነገራት ዝሓሸ ብርሃን ከም ዘሎ ክንርዳእ እቲ 90% ኣብ ገዛእ ርእስና ኣብ ነብስና ክንገብሮ እንተደኣ ክኢልና ዝሓሸ ነገር እውን ፅባሕ ንጎ ፈጣሪ ይቕርበና ስለዚ ካብ ኦፕራ ነገር ዝንውሰድ ደጋጥሙና ደለዉ ነገራት 10% ምዃኖም ነቲ ንዕኡ ንህቦ መልሲ 90 ምዃኑ ድማ ንረዳ ኢና ብኸምዚ መንገዲ ክንከይድ ተደኣ ክኢልና ነዛ ሂወት እዚኣ እውን ተሰማሚዕና ኢና ንኸይድ ስለዚ ነዘን ቀፂለን እንሪአን 5 መንገድታት ብምትግባር ድማ ኣብቶም ሽግራትና ዝሓሸ ብርሃን ክንረክብ ንኽእል ኢና እታ ቀዳሚቲ ክንገብራ ዘለና እምበኣር ስምዒታትና ንኽውዝውሩና ኣይንፍቀደዶም ኢና ኣብቲ እዋን እቲ ሕማቕ ነገር ኣብ ዘጋጥመና ሰዓት ጠጠው ኢልና ናብ ገዛእ ርእስና ምልስ ኢልና ነቶም ነገራት እኦም ብኸመይ ግብረ መልሲ ክንህበሎም ከም ዘለና ንረዳእ ስምዒታትና ኣብታ ስምዒትናትና ርዚ ትበትሕላ ሕማቕ ነገራት ኣብ ድስምዐና ሕማቕ ውሳነታት ኣይንውሰድ ኢና ርግእ ንበል እሞ ናብታ ካልአይቲ ንወስዳ ነገር ንኽእል ኣብታ ካልአይቲ ድማ እንታይ ኢና ንገብር እንተደኣ ኢልኩምኒ እዚ ነገር እዚ ንምንታይ ኣጋጢሙኒ ከምዚ ኮ ክኸውን ኣይነበሮን እዚ ነገር እዚ ኮ ክፍጠር ኣይነበሮን ኢልና ካብ ምምራር ፈጣሪ እንታይ ነገራት ክምህረኒ ደልዩ ዘሎ ኢልና ምልስ ኢልና ናብ ገዛእ ርእስና ንመለስ ሓደራ ኣሕዋት ነቶም ኣብ ሂወትና ዘጋጥሙ ዓበይቲ ድበሃሉ ሽግራት እቲ ዓብ ዝኾነ ፈጣሪ ኢኖ ንንገሮም ዕቤት ናይ ፈጣሪና ፅቡቅ ጌርና ንንገሮም ብፍላይ ትፍተን እንተደኣ ሃለኻ ሓወይ ትፍተን እንተደኣ ሃለኻ ሓፍተይ ሓደ ነገር ክነግረኪ ፈጣሪ ንዝፈትዎ ሰብ እዩ ድፍትኖ ስለዚ ፈጣሪ ስለ ድፈትወኒ ድፍትነ እንደሎሞ ዝሓሸ ሂወት ድማ ክምፅእ ኢልካ ብትዕግስቲ ምፅናዕ እዩ እዚኣ ድማ ናፍታ ሳልሰይቲ ከተብለና እታ ሳልሰይቲ ክንገብራ ዘለና ነገር ድማ ወላ እኳ ናትና ጌጋ ኣይኹን ዝሕጂ ኣቲንያ ዘለና ነገር ግን ድማ ናትና ሂወት እዩ ስለዚ ሓላፍነት ምውሳድ እዩ ሓደራ ኣሕዋት ክስቶኮ እዩ ከምዚ ገይሩ መንሽሙከ እያ ከምዚ ጌራትኒ ዘለኹ ዓዲ ኮ እዩ ከምዚ እንተደይኮን ነይርኮ እዚ እንተደይፍጠር ነይርኮ እንዳበልና 90% ናይቲ ናይ ምሕሳብ ዕድልና ናይ መምራት ዕድልና ነቶም ሽግራትና ኣይንሃቦም ኢና እቲ 10% እኽልቲያ ንዕኦም ኣብቲ 90% ክንፀንዕ እንተደኣ ኮይና ግን ሓደራ ሓላፍነት ክንወስድ ክንክእል ኣለና ወላ እኳ ክስቶ ይጋገ ወላ እኳ ድኾነ ሰብ ሕማቕ ክግበረና ወላ እኳ ድኾነ ዓይነት ሂወት ንኽንኣቱ ካልእ ሰብ ገለ ነገራት ገይርና እንተኾነ ግን ንሕና ኢና ነብራ ዘለና እታ ሂወት እዚኣ ንዓላ ሰላም ክስምዐና ንዓና ቅሳነት ክስምዐና ድማ ኣብታ ሰዓት እቲኣ ነፍስና ብኸመይ ከነስተኻኸል ክንሓስብ ክንክእል ኣለና ንኣብነት ብቐሊሉ ብጣዕሚ ካብ ደገርመኒ ታሪኻት ሓደ እንተደኣ ሃልዩ ናይ ኔልሰን ማንዴላ እዩ ብቐሊሉ ናይ ኔልሰን ማንዴላ ዓብ ነገር ክምህረና ስለዝኽእል 27 ሙሉእ ኣብ እስር ቤት ኣሕሊፎ ኣብ ማሒሩ ኣሕሊፎ ብድሕሪኡ ግን የቕሬታ ብድሕሪኡ ግን ሓድነት ይመሪጡ ንሕና ኸዳኣም ኣሕዋት ብየቕሬታ እንተሰዓርናዮም ዝሓሸ ሂወት እንተነበርና ሓይሽ እንዶ ስለዚ ነቶም ዘጋጥሙና ሽግራት ኣብ ክንዲ ንዕኦም እቲ ዝበዝሐ ሚእታዊት ንህቦም ንዕኦም 10 ንሃቦሞ ትርጉምና ድማ ብዝገባእ ነስተኻኽል እታ ራብዒቲ ክንገብራ ዘለና ነገር ድማ ናብ ዝሓሸ ሂወት ንኽነምርሕ ንምስሕል ዝሕግዙና ሰባት ደኣ እምበር ንውዓል ንኽነማርር ከም ዝኾነ ኣይነበሮን ምዝብሉ ሰባት መውዓል ድማ ንግዚኡ ክነቋርፅ ክንክእል ኣለና እዚ ነገር እዚ ብዙሕ ግዜ ክኸውን ይኽእል እንዴ ግን ድማ 1000 ግዜ እንተኾነን ፅቡቅ ጌረ ክደጋግሞ ዝደልን ብኩላትና ድማ ክንሕዘ ዘለና ጥበብ እዩ ከባቢና ፅቡቅ ጌርና ንቃንዮ ዝሓሸ ፅባሕ ከም ዘሎን ዝሓሸ ነገራት ኣብ ሂወትና ክፍጠር ምዃኑ ምዝነግሩና ሰባት ምዝነግሩና ሶሻል ሚድያ ምስኡ ንውዓል ተስፋና ክብደብል ዝሓሸ ሂወት ከም ደሎ ትናትና ስብራት ኣብኡ ተሴርና ከም ደይንተርፍን ዝሓሸ ፅባሕ ከም ደሎ ኣብ ደርኢና ነገራት ንውዓል እዚ ክንገብር ተደኣ ክኢልና ድማ ዝሓሸ ዝኾነ ሂወት ክንፈጥር ንኽእል ኢና እታ ናይ መወዳእታ ክንገብራ ዘለና ነገር ድማ ሓደሽቲ ልምድታት ንስነቕ እቶም ትማሊ ንገብሮም ዝነበርና ልምድታት ነዚ ሓጂ ሰዓደላ ሂወትና ሂቦምና ኣለዉ ስለዚ ሓደሽቲ ልምድታት ክንሰንቕ እንተደኣ ክኢልና ድማ ትርጉምና ሂወትና እንዳተቐይረ እዩ ዝኸይድ ስለዚ ካብዞም ክንሪኦም ዝፀናሕና ሰባት ከምኡ ዓይነት ታሪኻት ምርኣይ ንኣእምሮኻ ከምኡ ነገራት ምምጋብ ትርጉምካ ከምኡ ዓይነት ልምድታት ምሓዝ ትርጉምና ሂወትካ ንኽትቀይር ይገብረካ ኣብቶም ትማርሎም ዝነበርካ 10% ሚእታዊት ዝኾኑ ሽግራትካ ንኸይትመውትን ብርሃንካ እኳ ደኣ ኣብቶም 90
ሚእታዊት ዝኾኑ ሓሳባትካን ኣተረጓጉመ ኸናብኦም ከም ዘሎ ተረዲእካ ኢኻ ትጓዓዝ ስለዚ ኣሕዋት ሓደራ ብኸምዚ መንገዲ ድማ ናብ ዝሓሸ ናብ ዝበለፀ ሂወት ንኽንምራሕ ሓደራ ብለኩም ክሳብ ሕጂ ምሳይ ስለ ፀናሕኩም ካብ ልቢ ከኽብረኩምን ካብ ልቢ እውን ከመስግነኩም ልደሊ ንዓኹም ዘይትጎድእ ንዓና ግን ኣብ ዕቤትና ብጣዕሚ ሓጋዚት ዝኾነት ንኻልእ ደላይ ለውጥኦም ብዝግባእ ብሰፊሑ ንኽንባፅዕ ትሕግዘና ድማ ሳብስክራይብ ምግባር እሞ ሳብስክራይብ ብምግባር ቤተሰብ ኮኑ ኢኹም ኣብ ዝቕፅል ቪድዮ ክሳብ ንራኸብ ሰላም ሰናይ ንዓኹም